ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ንሎሚ ረቡዕ 11 ነሓሰ ፍርቂ መዓልትን ፈረቓን ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃኔ። ብቐንዲ ነጥብታት ዜና ክጅምር። ኣብ ሆስፒታላት ክንክን ክግበረሎም ዝጸንሑ ሽዱሽተ ግዳያት ኮሮና ቫይረስ ክፋነዉ እንከለዉ፣ ጓል 70 ዓመት ብሞት ተፈልያ። ኣቐዲሞም ብዝገበርዎ ምድላዋት ዝራእቶም ኣብ ጽቡቕ ኩነታት ከም ዝርከብ ሓረስቶት ሓጋዝ ገሊጾም። ተምሃሮ ኮሌጅ ሕክምናን ስነ ፍልጠትን ኦሮታ ደም ለጊሶም። ንኩነታት ኣፍጋኒስታን ዝምልከት ኣኼባ ኣብ ከተማ ኣዶውሓ ቀጠር ይካየድ ኣሎ። ኣብ ኣልጄርያ ብዝተኸስተ ባርዕ መሮር ብውሕዱ 42 ሰባት ሞይቶም። ኣቋሪጹ ዝጸንሐ በረራታት ሩስያ ናብ ግብጻዊት ከተማ ሻርም ሼኽ ዳግም ጀሚሩ። ፈለማ ግን ሓበሬታ ካብ ሚኒስትሪ ጥዕና። ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ ሽዱሽተ ዜጋታት፣ ኣርባዕተ ካብ ዞባ ጋሽ ባርካ፣ ክልተ ድማ ካብ ዞባ ማእከል፣ ብጠቕላላ ሽዱሽተ ዜጋታት ሓውዮም ክፋነዉ እንከለዉ፣ ጓል 70 ዓመት ካብ ዞባ ደቡብ ድማ ብሞት ተፈልያ ኣላ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6589 በጺሑ ኣሎ። 6498 ካብዚኣቶም ሓውዮም ዝተፋነዉ፣ 36 ብሞት ዝተፈልዩ፣ 55 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 10 ነሓሰ 2021። ኣቐዲሞም ኣብ ግራውቶም ብዝገበርዎ ሓመድን ማይን ናይ ምዕቃብን ምድልዳልን ንጥፈታት ዝራእቶም ኣብ ጽቡቕ ደረጃ ከም ዝርከብ ሓረስቶት ንኡስ ዞባ ሓጋዝ ገሊጾም። ዝናብ ኣብቲ ንኡስ ዞባ ብ8 ሓምለ እኳ እንተጀመረ፣ ዝራእቲ ኣብ ደረጃ ጻህያይን ጎስያን በጺሑ ከም ዘሎ ዝጠቐሱ እቶም ወሃብቲ ርእይቶ፣ ክሳብ ኣብ ቆፍኡ ዝኣቱ ጻዕሮም ቀጻሊ ምዃኑ ሓቢሮም። መንግስቲ ዝመደበን 20 ትራክተራት ዋሕዲ እኳ እንተነበረን፣ ኣብ ንጥፈታቶም ልዑል ተራ ከም ዝነበረን ጠቒሶም ድማ፣ ንጥፈታት ጉስያ ብግቡእ ንምስልሳል ካብአን ዝበዝሓ ትራክተራት ክምደባ ሓቲቶም። ኣብ ንኡስ ዞባ ሓጋዝ 16,000 ሄክታር ብልቱግ፣ መሸላ፣ ጥረታትን ፉልን ተዘሪኡ ኣብ ደሓን ደረጃ ከም ዝርከብ ወኪል ኤሪና ንጸብጻባት ቤት ጽሕፈት ሕርሻ እቲ ንኡስ ዞባ ብምጥቃስ ሓቢሩ። ተቖጻጻሪ ናይተን ኣብቲ ንኡስ ዞባ ዝተዋፈራ ትራክተራት ኣቶ ምሕረተኣብ ማሕራይ ብወገኑ፣ ብደረጃ ሃገር ንዘሎ ገዚፍ ጠለብ ኣብ ግምት ብምእታው፣ ሓረስቶት ትራክተራት ከይተጸበዩ ግራውቶም ብዘለዎም ትሕዝቶ ኣብ እዋኑ ክሓርሱ ተላብዩ። ተምሃሮ ኮሌጅ ሕክምናን ስነ ፍልጠትን ጥዕና ትሕዝቶ ሃገራዊ ባንክ ደም ብምስሳን ሰኣን ደም እትጠፍእ ህይወት ንኸይትህሉ ብዝብል ዕላማ ትማሊ 10 ነሓሰ 99 ከረጺት ደም ለጊሶም። እቶም ተምሃሮ ኣብቲ ዓውዲ ጽቡቕ ኣፍልጦ ስለ ዘለዎም በብውልቆም ደም ክልግሱ ከም ዝጸንሑ ዝሓበረት ነርስ ኣለምጸሃይ ተስፋዝጊ፣ ብኮሌጅ ደረጃ ተጠርኒፎም ንዝወሰድዎ ተበግሶ ሞጊሳ። ዝካየድ ዘሎ ጎስጓስ ኣብ ምብራኽ ኣፍልጦን ንቕሓትን ሕብረተሰብ ዓቢ ተራ ይጻወት ከም ዘሎ ዝሓበረ ዲን ኮሌጅ ሕክምናን ስነ ፍልጠትን ኦሮታ ዶክተር የማነ ስዩም፣ ወለንታዊ ልግሲ ደም ከም ባህሊ ክዝውተር ዝግባእ ጻውዒት ዘየድልዮ ሰናይ ተግባር ከም ዝኾነ ገሊጹ። ተምሃሮ ብወገኖም፣ ዕላማ ልግሲ ደም ኣጸቢቑ ስለ ዝርድኦም፣ ኣባላት ሃገራዊ ማሕበር ወለንታውያን ለገስቲ ደም ብምዃን ኣበርክቶኦም ከዕዝዙ ዘለዎም ድልውነት ኣረጋጊጾም። ቤት ትምህርቲ ሕርሻን ቴክኒክን ሓጋዝ ጠለባት ጸባን ውጽኢት ጸባን ናይቲ ከባቢ ንምምላእ ትነጥፍ ከም ዘላን ናይ ስራሕ ዕድላት ፈጢራ ምህላዋን ተገሊጹ። ወኪል ኤሪና ሰመረ ኢዮብ ብመልክዕ ዜናዊ ጸብጻብ ዘዳለዎ ትሕዝቶ ሻም ተወልደ ከቕርቦ እዩ። ኣብ ቤት ትምህርቲ ሕርሻን ቴክኒክን ሓጋዝ ዝተደኮነት ፋብሪካ ጸባ ብብቑዕ መስርሕ ዝሓለፈ ጸባን ውጽኢት ጸባን ብምፍራይ ጠለባት ናይቲ ከባቢ ንምምላእ ትነጥፍ ኣላ። ሓላፊ እታ ፋብሪካ ኣቶ ዓወት ንጉሰ ንኤሪና ኣብ ዝሃቦ ሓበሬታ፣ በቲ ትካል ካብ ዝውነና ናይ ጸባ ከብቲ ብቕዓቱ ዝተረጋገጸ ርግኦ፣ ሪኮታ፣ ፋርማጆን ጠስምን ከም ዘፍርዩ ብምሕባር፣ ብመጠኑ ኣብቲ ከባቢ ንዝርከብ ጠለብ ተማልእ ከም ዘላን ናይ ስራሕ ዕድላት ፈጢራ ምህላዋን ገሊጹ። ኣብዚ ጠስሚ፣ ፋርማጆ፣ ሪኮታ፣ ርግኦ። ንጥዕናና ዝምልከት ከኣ ኣብ 3 ወርሒ፣ 3 ወርሒ ቸክ ንገብር። ጥዕና እተን ናይ ጸባ ከብቲ እትከታተል ሓኪም እንስሳ ወይዘሮ ሃንሱ ከሰተ ብወገና፣ ኩሉ ዝካየድ ንጥፈታት ብቕዓቱ ዝተረጋገጸ ጥዕናዊ መስርሕ ከም ዝሓልፍ ብምጥቃስ፣ ኣብ ወቕቲ ሓጋይ ብሰንኪ ዋሕዲ መግቢ እንስሳ ዝረአ ምንካይ ምህርቲ ንምፍዋስ ዝምልከቶም ኣካላት ቆላሕታ ክገብሩሉ ተላብያ። ብዝሐን እዚአን ከብቲ ኣስታት 55 ይኾና። እቲ ጸባ ገሊኡ ናብ ህዝቢ ይሽየጥ፣ ገሊኡ ኮለይ ኣብ ፋብሪካ ኣትዩ ይምስራሕ። ኩሉ ግዜ እቲ ብጽሬት ስለ ንሕዘን ወላ ሓንቲ ሕማም ዘሸግር ሕማም ኣይመጸናን እዩ። እዚ ሓደ ኣይዞሌትድ እየን፣ ንበይነን ስለ ዝኾና ወላ ሓንቲ ዝኣቱ ዝወጽእ የለን። ዋላ እቲኦም ሰራሕተኛታት ብጽሬት ስለ ንሕዘን ከኣ ብዙሕ ሕማም ዘሸግር የለን ማለት እዩ። ጥዕነን ዋላ እቲ ጥዕና ጸባ እውን ኩሉ ግዜ ቸክ ስለ ዝንገብር ዋላ ሓንቲ ጸገም ዘለዎ ኣይኮነን። እታ ፋብሪካ ካብ እትምስረት ብጠቕላላ ልዕሊ 56,000 ሊትሮ ጸባ ንህዝብን ትካላትን ከም ዘቕረበት ሓላፊ ቤት ትምህርቲ ሕርሻን ቴክኒክን ሓጋዝ ሓው ኢሳያስ ጸጋይ ሓቢሩ። ዜናታት ውሽጢ ሃገር ኣብዚ ተፈጺሙ ኣሎ። ንዜናታት ወጻኢ ድሕሪ ዝሓጻር መሰጋገሪት ክንምለስ ኢና። ምሳና ጽንሑ። ንኹነታት ኣፍጋኒስታን ዝምልከት ወከልቲ ዝተፈላለያ ሃገራት ዝሳተፍዎ ኣኼባ ካብ ትማሊ 10 ነሓሰ ጀሚሩ ኣብ ከተማ ኣዶውሓ ቀጠር ይካየድ ኣሎ። ኣብዚ ላዕለዎት ተወከልቲ ኣሜሪካ፣ ቻይና፣ ብሪጣንያ፣ ፓኪስታን፣ ኡዝቤኪስታን፣ ውድብ ሕቡራት ሃገራትን ኤውሮጳዊ ሕብረትን ዝሳተፍዎ ዘለዉ ኣኼባ ብዲፕሎማስያዊ ልዝብ ዝረጋገጽ ፖለቲካዊ መፍትሒ እቲ እንኮን መሰረታውን ኣማራጺ ኣብ ምውሓስ ዘላቒ ሰላም ኣፍጋኒስታን ከም ዝኾነ፣ ሰላም፣ ብልጽግናን ልኡላውነትን ኣፍጋኒስታን ድማ ክኽበር ከም ዝግባእ ኣብ ምርድዳእ ተበጺሑ። ብዘይካዚ ኣኼበኛታት ኣብ ዝተዘርበሎም ወሰንቲ ነጥብታት ብኹሉ ወገን ኣብ ስምምዕ ክብጻሕ፣ ኣብ ኣፍጋኒስታን ሰላምን ምርግጋእን ንኽረጋገጽ ሓባራዊ ጻዕሪ ክካየድ፣ ዘላቕን ኣጠቓላልን ምቁራጽ ተኹሲ ክብጻሕን ንኹሉ ዘጣመረ መንግስቲ ክምስረትን ተሰማሚዖም። ሎሚ 11 ነሓሰ ድማ ወከልቲ ናይተን ጉዳይ ኣፍጋኒስታን ብቐጥታ ዝጸልወን ኣሜሪካ፣ ሩስያ፣ ቻይናን ፓኪስታንን ተወሳኺ ዝርርብ ብዛዕባ መጻኢ ኣፍጋኒስታን ከካይዱ ምዃኖም ተሓቢሩ ኣሎ። እዚ ኣኼባ ዝካየድ ዘሎ ጣሊባን ኣብ ውሽጢ ሰሙን ዘይመልእ ግዜ ንማእከል ምምሕዳራት ሸውዓተ ዞባታት ዝኾና ከተማታት ከም ዝተቖጻጸረ ኣብ ዝሕብረሉ ዘሎ እዋን እዩ። ትማሊ 10 ነሓሰ ኣፈኛ ናይቲ ጉጅለ ብመንገዲ ትዊተር ኣብ ዘውጽኦ መግለጺ፣ ኣብ ምዕራባዊ ኣፍጋኒስታን ብዘመዝግቦ ዘሎ ወተሃደራዊ ገስጋስ ማእከል ዞባ ፋራሕ ከም ዝተቖጻጸረ ኣፍሊጡ። ኣብ ኣልጄርያ ኣብ 71 ቦታታት ብዝተኸስተ ባርዕ መሮር ብውሕዱ 42 ሰባት ከም ዝሞቱ ተሓቢሩ። 25 ካብቶም ግዳያት ነቲ ባርዕ ንምቁጽጻር ኣብ ዝካየድ ዘሎ ስርሒት ዝተዋፈሩ ኣባላት ሰራዊት ምዃኖም መንግስቲ ብወግዒ ኣፍሊጡ። እቲ ኣብ ሰሜናዊ ኣልጄርያ ኣብ ዝርከብ ጫካታት ካባይሊ ተኸሲቱ ዘሎ ባርዕ መሮር ብ9 ነሓሰ ደይ መደይ ኢልካ ከም ዝተበገሰ እዩ ሚኒስተር ውሽጣዊ ጉዳያት ኣልጄርያ ከማል ቤልጆድ ሓቢሩ። ነቲ ባርዕ ኣብ ትሕቲ ቁጽጽር ንምውዓል ብመካይን፣ ኣባላት ሰራዊትን ወለንታውያንን ዝተደገፉ ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ ዝጠቐሰ መንግስቲ ኣልጄርያ፣ ናይ ነፈርትን ሄሊኮፕተራትን ደገፍ ንምርካብ ምስ ጎረባብቲ ሃገራት ዝርርብ ይካየድ ከም ዘሎ ኣረዲኡ። እቲ ባርዕ ብዘሎ ብርቱዕ ሙቐት ዝዓብለሎ ኩነታት ኣየር ተደጊፉ ናብ ሰፊሕ ክፋል ብምልሓሙ ሓያሎ ኣባይትን ካልእ ዝተፈላለየ ትሕተ ቅርጽን ከም ዝዓነወ እዩ ዝግለጽ ዘሎ። ላዕለዋይ በዓል መዚ ምክትታል ሜቴዎሮሎጂ ኤውሮጳዊ ሕብረት ኣብ ዞባ ማእከላይ ባሕሪ ተኸሲቱ ዘሎ ልዑል መጠን ሙቐት ከቢድ ስግኣት ሓደጋታት ባርዕ መሮር ፈጢሩ ከም ዘሎ ኣብ ቱርክን ግሪኽን ዝተኸስተ ሓደጋታት ብምጥቃስ ኣብ ዝሓለፈ ሰሙን መጠንቀቕታ ምውጽኡ ይዝከር። ብሰንኪ ጸጥታዊ ስግኣት ኣቋሪጹ ዝጸንሐ በረራታት ሩስያ ናብ ግብጻዊት ከተማ ሸርም ሼክ ብ9 ነሓሰ ዳግም ጀሚሩ። ብመሰረት ሓበሬታ መንግስቲ ኣየር ሩስያ፣ 517 በጻሕቲ ዘሳፈረት ነፋሪት ናብ ከተማ ሸርም ሼክ፣ 517 ተሳፈርቲ ዝጸዓነት ካልኣይቲ ነፋሪት ድማ ናብ ከተማ ሁርዳጋ ዓሊባ። ሩስያ ኣብ 2015 ኣብ ከተማ ሸርም ሼክ ናብ ከተማ ፒተርስበርግ ትጓዓዝ ዝነበረት ነፋሪት ኣብ ከባቢ ሲናይ ድሕሪ ምሕምሻሻ ናብታ ግብጻዊት ከተማ እትገብሮ በረራታት ከም ዘቋረጸቶ ጸብጻባት የረድኡ። በቲ ሽበራዊ ምንባሩ ዝተጠቕሰ መጥቃዕቲ ብምሉኦም 224 ተሳፈርቲ ከም ዝሞቱ ይዝከር። ሩስያ ድሕሪ እቲ መጥቃዕቲ ዘቋረጸቶ ናብ ርእሰ ከተማ ካይሮ እትገብሮ በረራታት ኣብ 2018 ዳግማይ ከም ዝጀመረቶ ዝፍለጥ እዩ። ምጅማር በረራታት ካብን ናብን ሩስያን ግብጽን ብፍላይ ኣብ ምድንፋዕ ጽላት ቱሪዝም ግብጺ እወታዊ ተራ ከም ዘለዎ እዩ ዝጥቀስ። 15 ሚእታዊት ናይ ጃምላ ሃገራዊ እቶት ግብጺ ዝሽፍን ጽላት ቱሪዝም ኣብ ዝሓለፈ ቀረባ ዓመታት ብሰንኪ ጸጥታዊ ስግኣትን ለበዳ ኮሮና ቫይረስን ብኸቢድ ከም ዝተሃስየ ይግለጽ። ኣብ 2019 ልዕሊ 13 ቢልዮን ዶላር ዝነበረ ኣታዊታት ናይቲ ጽላት ኣብ 2020 ብሰንኪ ኮሮና ቫይረስ ናብ 4 ቢልዮን ዶላር ከም ዝወረደ ወግዓውያን ጸብጻባት ግብጺ ይጠቕሱ። መንግስቲ ቦትስዋና ኣንጻር ሽበራውያን ዕጡቓት ዝቃለሱ ሓይልታት መንግስቲ ቦትስዋና ኣንጻር ሽበራውያን ዕጡቓት ዝቃለስ ሓይሊ ናብ ሞዛምቢክ ከም ዝለኣኸ ኣፍሊጡ። እቲ ሰራዊት ሽበራውያን ንምድምሳስ ምስ ሰራዊት ጎረባብቲ ሃገራት ሓቢሩ እጃሙ ከበርክት ምዃኑ መንግስቲ ቦትስዋና ገሊጹ ኣሎ። ይኹን እምበር ቦትስዋና ናብ ሞዛምቢክ ናይ ዝለኣኸቶ ሰራዊት ቁጽሪ ኣይሓበረትን ዘላ። ሪፓብሊክ ደቡብ ኣፍሪቃ ኣብ ተመሳሳሊ ስርሒት ዝነጥፉ ኣስታት 1500፣ ሩዋንዳ ድማ 1000 ወተሃደራት ከም ዝዋፈራ ጸብጻባት የረድኡ። ሰራዊት መንግስቲ ሞዛምቢክ ብደገፍ ሰራዊት ጎረባብቲ ሃገራት ኣብ ትሕቲ ቁጽጽር ዕጡቓት ተቓወምቲ ንዝጸንሐት ስትራቴጂያዊት ከተማ ካቦ ዴልጋዶ ኣብ ዝሓለፈ ሳልስቲ ከም ዝተቖጻጸራ ይፍለጥ። ኣብታ ብባህርያዊ ጸጋታት ሃብታም ምዃና እትግለጽ ከተማ ብዘሎ ጸጥታዊ ስግኣት ፈረንሳዊ ኩባንያ ዕደና ነዳድን ባህርያዊ ጋዝን ቶታል ኣበጊስዎ ንዝጸንሐ ናይ ኣስታት 20 ቢልዮን ዶላር ወፍሪ ከወንዝፎ እንከሎ፣ ውድብ መግቢ ዓለም እውን ኣብቲ ከባቢ ዘካይዶ ንጥፈታት ከም ዘቋረጾ ኣይርሳዕን። ኣሜሪካን ደቡብ ኮርያን ከካይድኦ ወጢነን ዘለዋ ሓባራዊ ወተሃደራዊ ልምምድ መልሰ ግብሪ ከም እትህበሉ ሰሜን ኮርያ ብ9ን 10ን ነሓሰ ኣብ ዘውጽኣቶ ተኸታታሊ መግለጺታት ኣጠንቂቓ። ሰሜን ኮርያ እቲ ኣብዚ ሰሙን እዚ ከም ዝጅምር ዝጠቐሰቶ ልምምድ ንጸጥታኣ ስግኣት ምዃኑ ብምጥቃስ ብዕቱብ ትከታተሎ ከም ዘላ ኣፍሊጣ። እቲ ልምምድ ንሓድሽ ዲፕሎማስያዊ ምዕባለታት ክልቲኤን ኮርያታት ብኣሉታ ዝጸሉ ምዃኑ ሰሜን ኮርያ ኣብ ዝሓለፈ ቀረባ ሳምንታት ምሕባራ ይዝከር። ኣሜሪካን ደቡብ ኮርያን ብዛዕባ እዚ ሰሜን ኮርያ ዘውጽኣቶ መጠንቀቕታ ይኹን ብዛዕባ እቲ ልምምድ ዝሃብኦ ሓበሬታ ዛጊት የለን። ሰሜንን ደቡብን ኮርያ ከም ኣካልቲ ዝምድነአን ንምምሕያሽ ጀሚረንኦ ዘለዋ ዲፕሎማስያዊ ተበግሶታት ሓባራዊ ቤት ጽሕፈትን ናይ ቴሌፎን መስመራትን ዳግማይ ክኸፍታ ከም ዝተሰማምዓ ይፍለጥ። እዚ ዲፕሎማስያዊ ገስጋስ እዚ በቲ ኣሜሪካን ደቡብ ኮርያን ከካይድኦ መዲበን ዘለዋ ወተሃደራዊ ልምምድ ንድሕሪት ከይጉተት ምስቲ ጉዳይ ቅርበት ዘለዎም ተንተንቲ ስግኣቶም ክገልጹ ጸኒሖም እዮም። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ሆስፒታላት ክንክን ክግበረሎም ዝጸንሑ ሽዱሽተ ግዳያት ኮሮና ቫይረስ ክፋነዉ እንከለዉ፣ ጓል 70 ዓመት ብሞት ተፈልያ። ኣቐዲሞም ብዝገበሮ ምድላዋት ዝራእቶም ኣብ ጽቡቕ ኩነታት ከም ዝርከብ ሓረስቶት ሓጋዝ ገሊጾም። ተማሃሮ ኮሌጅ ሕክምናን ስነ ፍልጠትን ኦሮታ ደም ለጊሶም። ንኩነታት ኣፍጋኒስታን ዝምልከት ኣኼባ ኣብ ከተማ ኣደውሓ ቀጠር ይካየድ ኣሎ። ኣብ ኣልጄርያ ብዝተኸስተ ባርዕ መሮር ብውሕዱ 42 ሰባት ሞይቶም። ኣቋሪጹ ዝጸንሐ በረራታት ሩስያ ናብ ግብጻዊት ከተማ ሸርመ ሼኽ ዳግም ጀሚሩ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜና በዚ ተፈጺሙ። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ካብ 17 ሓምለ 2021 ኣትሒዙ ዝፈለመ ውድድር ስፖርት ኩዕሶ መርበብ ዞባ ማእከል ኣብ መንጎ ሸሞንተ ጋንታታት ደቂ ተባዕትዮ ኣብ ክልተ ምድባት ተኸፋፊሉ ክካየድ ከም ዝቐነየን ናይ ቀዳማይ ዙርያ ውድድሩ ዛዚሙ ከም ዘሎን ዝፍለጥ እዩ። ብመሰረት ጠለብ ፈደሬሽን ኩዕሶ መርበብ ዞባ ማእከል ምስ ሃገራዊ ፈደሬሽን ኩዕሶ መርበብ ብምርዳእ ካብ ሚኒስቴር ምክልኻል ዞባ ማእከል ንዘተዋጽኡ ሃገራውያን ደያኑ ማለት ናሽናል ሬፍሪ፣ ኣሰልጠንቲ፣ ምክትል ኣሰልጠንትን መራሕቲ ጋንታታትን ሪፍሬሽመንት ኮርስ ናይ ምሕዳስ ገምጋምን ማለት ምስቲ ዓውዲ ስፖርት ዝሳነ ኣስተምህራዊ ስልጠና ቀሲሞም። እቲ ካብ 6 ክሳብ 9 ነሓሰ ኣብ ኣዳራሽ ኦሎምፒክ ኮሚቴ ኤርትራ ዝተዋህበ ገምጋማዊ ስልጠና ኣብ ሓፈሻዊ ሕግታት ዳንነት ኣጻውታ ኩዕሶ መርበብ ኣብ ሜዳ ክትግበሩ ዘለዎም ሕግታት፣ ሓደስቲ ሕግታት 2022 ክሳብ 2024 ኣብ ግዜ ጸወታ ዝረአ ጉድለታት ብወገን ደያኑን ተጻወትን ኣሰልጠንትን ካልእን ኣጠቓሊሉ እዩ ተዋሂቡ። ነቲ ስልጠና ዝሃቡ ኣብ ሃገራዊ ፈደሬሽን ኩዕሶ መርበብ ኤርትራ ሓላፊ ዳንነት መምህር ቢንያም የማነ፣ ከምኡ እውን ሃገራውያን ደያኑ ልምዓት ኢዮብን ፊልሞን ተወልደን እዮም። ኣብቲ ንኣርባዕተ መዓልቲ ዝተኻየደ ስልጠና ብወገን ተሳተፍትን ኣካየድትን ሰፊሕ ዝኾነ ክትዓት፣ ርእይቶን ሓሳባትን ከምኡ እውን ዝተፈላለየ ሕቶታት ቀሪቡ። ኣብ መኽፈት ናይቲ ኣጋጣሚ ፕሬዚደንት ሃገራዊ ፈደሬሽን ኩዕሶ መርበብ ኣቶ ሚካኤል ተኽለሚካኤል እቲ ዝተኻየደ ዕዉት መደብ ድሕሪ ምምስጋን ሰልጠንቲ ብዝቐሰምዎ ፍልጠት ኣብ ግብሪ ኣውዒሎም ክሰርሕሉ ተላብዩ። ቀጺሉ ኣብ ሃገራዊ ፈደሬሽን ሓላፊ ቴክኒክ ኣቶ ገብራይ ግደ ብወገኑ ተሳተፍቲ ፍልጠቶም ክብ ኣቢሎም ንኻልኦት ኣብቲ ዓውዲ ዝነጥፉ ስፖርታውያን ከመሓላልፉ፣ ናይ ቋንቋ ክእለቶም ከማዕብሉን ንዝወጽእ ሓደስቲ ሕግታት ተረዲኦም ኣብ ግዜኡን ኣብ ባይታን ብዝግባእን ብዕትበትን ንኸተግብርዎ፣ ምስ ግዜ ድማ ኣብ ኩለን ዞባታት ብዝሰፍሐ ኣገባብ ንኽካየድ ኣብቲ ዕለት መልእኽቲ ኣመሓላሊፉ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገነይ ሰላም።